فطعم تاريخ تنكيخ وزبل ودلو مرو ود زيدكن على خبلو فطعم تاريخ تنكيخ وزبل لبز قولو على خبلي على خوعرو فطعم تاريخ تنكيخ وزبل ودلو مرو تاريخ تدكن على خبلو دقم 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 ويش ناس تاريخ دقم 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 هي ناس عود دقم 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 ناس عود دقم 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 ويش ناس تاريخ دقم ሰላም ተኸታተልቲ ኤሪ ካመል ንሎሚ በዚ ሃገራዊት ጋንታና ሬሲ ካመልስ ዝረኸበቶ ዓወት ኣብ ርእሲ እስትዋቲኒ ኩሉ ኤርትራውን ፈታዊ ኤርትራን ክሕጎስ ቀኒና ኣለና። በዛ ኣጋጣሚ ከዓ ንኩሉ ቅዱስ ኣፍቃሪ ስፖርት ብፍላይ ኩዕሶ እግሪ ብዛዕባ ሃገራዊት ጋንታና ረኺባቶ ዘላ ዓወትን እንታይ ይፅበያ ዘሎን ከምኡ እውን ናብቲ ክትበፅሖ ደሊና ዘለና ግጥም ዋንጫ ኣፍሪቃ ኣፍሪካን ካፕ ቅድሚኡን ክሰግሮ ዝግባእን ወሰንቲ ፀወታታትን ከምኡውን ብዛዕባ ዋንጫ ኣፍሪቃ ንኩሉ ቅዱስ ማለት ኣፍልጦ ንዘለና መዘኻኸሪ ንዘይብልና ከዓ እኹል ኣፍልጦ ንክህልወና ናብዛ ዝስዕብ ቪድዮ ከሰጋግረኩም። ቅድሚኡ ግን ፕሊስ ላይክ ኣይተውሕዱ ናብ ኩሉ ንክባፃሕ ሓጋዚ ስለ ዝኾነ ብምክትታልኩም ኣቐዲመ የመስግን። ሰናይ ምክትታል። ሃገራዊት ጋንታና ሬሲ ካመልስ ኣብ ፕሪሊሚናሪ ኳሊፋይን ማለት ቅድመ ምፅራይ ዋንጫ ኣፍሪቃ ካልእ ምፅራይ ንክትገብር ተፀሚዳ ትርከብ። ገለ ሃገራት ቀጥታ ኣብ ምፅራይ ዋንጫ ኣፍሪቃ ክኣትዋ ከለዋ ማለት ኣብ ዝለዓለ ናይ ዓለም መዐቀኒ ደረጃ ፊፋ ዝፀንሓ ክኾና ከለዋ ከም በዓል ኤርትራ፣ ሶማልያ፣ ማውሪሸስ፣ ሲሸልስ፣ ለሴቶ፣ ኢትዮጵያ፣ እስትዋቲኒ፣ ጫድ፣ ብሩንድን፣ ሳውት ሱዳንን ጅቡትን ኣብ ትሕት ዝበለ ደረጃ ብምፅንሐን ካልእ ግጥም ማለት ቅድመ ምፅራይ ንክገብራ ይግደዳ። ካብኣተን እተን ቀዳሞት 6 ዝወፃ ደረጃ ናብተን 42 ሃገራት ተፀምቢረን ናይቲ ቀንዲ መፃረዪ ዋንጫ ኣፍሪቃ ይገብራ ማለት እዩ። እዘን 12 ሃገራት ነንሕድሕደን ክሳብ 31 ማርች ክፃወታ እየን። ኤርትራ ምስ እስትዋቲኒ ናይ ካልኣይ እግሪ ግጥማ ን31 መጋቢት 2026 ከተካይድ እያ። ጫድ ምስ ቡሩንዲ ቀዳማይ እግሪ 27 ካልኣይ እግሪ 31 ማርች። ሶማልያ ምስ ማውሪሸስ ቀዳማይ እግሪ 27 ማርች ካልኣይ እግሪ 31 ማርች። ሲሸልስ ምስ ለሴቶ ቀዳማይ እግሪ 0-0 ክፈላለያ ከለዋ ካልኣይ እግሪ ንዕለት 29 ማርች። ሳኦቶም ፕሪንስ ምስ ኢትዮጵያ 27 ማርች ካልኣይ እግሪ ከዓ 31 ማርች። ጅቡትን ሳውት ሱዳንን ገጢመን ኣለዋ። ሳውት ሱዳን 4-0 ኣብ ቀዳማይ እግሪ ስዒራ ኣላ። ከምዚ ናይ ኤርትራ ኣብዘይ ሜዳኣ ማለት ሞሮኮ ተጓዒዛ ዝተፃወተቶ ሶማልያ እውን ሞዛምቢክ ከይዳ እያ ተፃዊታ። በዓል ሲሸልስ ለሴቶ ኣብ ቶዮታ ስታዲየም ፎንታይን ሳውዝ ኣፍሪካ ከይደን ተፃዊተን። እምበኣርከ ተኸታተልቲ ኤሪ ካመል ን31 ማርች 2026 ሃገራዊት ጋንታና ሬሲ ካመልስ ናብ እስትዋቲኒ ተጓዒዛ ንእትገብሮ ፀወታ ዝዓበየ ዕድል ሒዛ ተኣቱ ብምህላዋ ልብኻ ይቐስነካ። ማለት ማዕረ እንተወፅያ ተሓልፍ ስለ ዝኾነት ጥራይ 3-0 ወይ ካብኡ ንላዕሊ ንኸይትሰዓር ክትስዕር ኣለዋ። ብናይ ኩላትና ትፅቢትን ግምትን ከዓ ኤርትራ ከም ተሓልፍ ርግፅ ኮይኑ ኣነ ክሓተኩም ደልየ ዘለኹ ከዓ ናይቲ ሽዑ ፀወታ ብኸመይ ውፅኢት ክዛዘም ግምታትኩም ኣብ ቦታ ኮመንት ፀሓፉ። ክቡራት ተኸታተልቲ ኤሪ ካመል
ዋንጫ ኣፍሪካ ብ10 ለካቲት 1957 ማለት ኮንፌደሬሽን ኦፍ ኣፍሪካ ፉትቦል ማለት ካፍ ዝብል ስያመ ሒዙ ፈለማ ብ3 ሃገራት ማለት ሱዳን፣ ኢጅፕት፣ ኢትዮጵያ። ሳውዝ ኣፍሪካ ኣትያ ነይራ ግን ብምኽንያት ኣፓርታይድ ተገሊፋ። ሱዳን ናይቲ ፀወታ ኣእንጋዲት ሃገር ነይራ። ኢጅፕት ከዓ ናይ ፈለማ ተዓዋቲት ዋንጫ ኣፍሪካ ነይራ። እቲ ፀወታ ኣብ ከክልተ ዓመት ካብ ሽዑ ጀሚሩ ክካየድ እኳ እንተፀንሐ ካብ 2028 ግን 4 ዓመት ክኸውን ተረጋጊጹሎ። ናይ 2027 ዋንጫ ኣፍሪካ ኣብ 3 ሃገራት ክካየድ እዩ፣ ኣብ ኬንያን፣ ታንዛንያን፣ ኡጋንዳን። ዝበዝሐ ተዓዋቲት ዋንጫ ኣፍሪካ ኮይና ዘላ ግብፂ እያ። 7 ግዜ ተዓዊታ 1957 1959 1986 2006 2008 ከምኡውን 2010 ቀፂላ ካሜሮን 5 ግዜ ተዓዊታ ኣላ ኣብ 1984 1988 2000 2002 2007 ጋና 4 ግዜ ተዓዊታ ኣላ 1963 1965 1978 1982 ናይጀርያ 3 ግዜ ተዓዊታ ኣላ ኣብ 1980 1994 2013 ኣይቨሪ ኮስት 3 ግዜ ተዓዊታ ኣላ 1992 2015 2023 ብኻልእ ወገን ግብፂ እውን ብ3 ግዜ ኣከታቲላ ማለት 2006 2008 2010 ብምዕዋታ ክብረ ወሰን ጨቢጣ ትርከብ። ብኻልእ ወገን እውን ግብፂ ኣብ 2010 ዝተዓወተትላ ንፈለማ ግዜ ዋንጫ ጥማዕ ወርቂ ዝተሰርሐት ብምውሳድ ብፍሉይ ትፅዋዕ። ዋንጫ ኣፍሪካ ልክዕ ከም ዋንጫ ዓለም 3 ግዜ ዝተዓወተት ሃገር ናሓላላ ትወስዳ ማለት እዩ። ከም መዘኻኸሪ ኾነና ኣብ 1962 ዋንጫ ኣፍሪካ ኣንጋዲት ሃገር ኢትዮጵያ ተዓዊታትላ። እዚ ከዓ ኣብ መንጎ ኢትዮጵያን ግብፅን ኣብ ስታድየም ሃይለ ስላሴ ኣዲስ ኣበባ ዝተኻየደ ናይ መፈፀምታ ፀወታ ኢትዮጵያ 4-2 ንግብፂ ስዒራ ዋንጫ ክትጭብጥ ከላ ካብቶም 11 ቀወምቲ ተሰለፍቲ እቶም 8 ከምኡውን ካብተን ዝተመዝገባ 3 ጎላት ኤርትራውያን ብምዃኖም ይፍለጥ። ኣብ መዝገብቲ እቶም ጎላት ኣስማቶም ሉቺያኖ ቫዘሎ፣ ተኽለ ኪዳነ ከምኡውን ኢታሎ ቫዛሎ፣ እታ ራብዒቲ ግን ብኢትዮጵያዊ መንግስቱ ወርቁ ምዃነን ታሪክ መዛግብቲ ይሕብር። እምበኣርከ ተኸታተልቲ ኤሪ ካመል ብምክትታልኩም ደጊመ የመስግን። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ኣብ ካልእ መደብ ክሳብ ንራኸብ ሰላም። ፍጻመ ታሪክ ጠንቂቑ ዝብል ጎደሎ ምሮ ወዲ ዘይድገም ኣለኹ በሎ ፍጻመ ታሪክ ጠንቂቓ ዝብል ልቢ ዝጎድሎ ኣለኹ በሊ ኣለኹ ዋዕሮ ፍጻመ ታሪክ ጠንቂቑ ዝብል ጎደሎ ምሮ ታሪክ ዝደግም ኣለኹ በሎ ድግም ወይ ነዚ ታሪክ